ሰላም ሰላም ክቡራት ተኸታተልቲ፣ ከመይ ቀኒኹም? ኣብ ዘለኹሞ ሰላም ክትህልዉ እንዳተመነኹ፣ እምበኣርከስ ንሎሚ ከዓ ከም ኩሉ ግዜ ሓንቲ ሓጋዚትን መሃሪትን ዝበልኩዋ ቪድዮ ብጠለብ ናይ ተኸታተልቲ ዝመፀት ቪድዮ እየ ሒዘ መፅየ ዘለኹ። ንሳ ከዓ እንታይ እያ? ከመይ ጌርና ጉግል ኣካውንት ወይ ድማ ጂሜል ኣካውንት፣ ሓድሽ ኣካውንት ማለት እዩ፣ ንኸፍት እያ ትብል። ማለት ጂሜል ኣካውንት ንብዙሕ ብዙሕ ነገራት ኢና ንጥቀመሉ። እቲ ቀዳማይ መብዛሕትኡ ግዜ ንጥቀመሉ ሓዳሽ ሞባይል ኣብ ንኸፍተሉ ግዜ ብዘይ ዝኾነ ናይ ጉግል ኣካውንት ወይ ድማ ጂሜል ኣካውንት ዝኾነ ዓይነት ኣፕሊኬሽን ከፊትና ከነውርድ ኣይንኽእል ኢና። ንኣብነት ኣብ ፕሌይ ስቶር ሎጊን ክንገብር እንተ ደኣ ኮይና ግድን ጉግል ኣካውንት ወይ ድማ ጂሜል ኣካውንት ከድልየና እዩ ማለት እዩ። ካልኣይ ዝኾነ ዓይነት ኢሜይል፣ ሓደ ኢሜይል ክህልወና ክእል እዩ። ብዘይክኡ ካልኣይ ኢሜይል ክንጥቀም እንተ ደኣ ደሊና፣ ዝኾነ ኢሜይል ንክንጥቀም ጂሜል ኣካውንት ክንከፍት ንኽእል ኢና። ብዘይብኡ ከዓኒ ዝኾነ ዓይነት ናይ ጉግል ሰርቪስ ክንጥቀም እንተ ደኣ ደሊና፣ ከም ብዙሕ ብዙሕ ነገር ማለት እዩ። ጉግል ዓብዪ ካምፓኒ እዩ፣ ብዙሕ ነገራት እዩ ዘቕርብ። ስለዚ ዝኾነ ዓይነት ናይ ጉግል ክንጥቀም እንተደሊና ግድን ጉግል ኣካውንት ዘድልየና ማለት እዩ። ኦኬ፣ እምበኣር መጀመርያ እቲ ኣብ ሞባይልና ንጥቀመሉ ዌብ ብራውዘር እሱ ኢና ክንከፍቶ ማለት እዩ። ብዘየገድስ እንታይ ዓይነት ዌብ ብራውዘር ትጥቀሙ፣ ኣነ ብዚ ጉግል ክሮም ስለ ዝጥቀም ንዕኡ ክኸፍቶ እየ ማለት እዩ። ንስኹም ከዓ ሳፋሪ ዲኹም ዋላ ፋየርፎክስ ዋላ ዝኾነ ዓይነት ጉግል ኣብኡ ትኸፍትዎ ማለት እዩ። ብድሕሪኡ ኣብዚኣ ክሬት ጂሜል ኣካውንት ኢለ ክፅሕፍ እየ። ኣነ ኣቐዲመ ፅሒፈ ስለ ዝፀናሕኩ እዛ ኣብዚኣ መፅያትንላ ኣብዚኣ ጠዊቐ ከለኹ ክኣቱ እየ ናብኡ ማለት እዩ። ብድሕሪኡ ከምዚ ኢሉ ክመፀና እዩ፣ እቲ ከም ንሪኦ ዘለና ማለት እዩ። እዛ ቀዳመይቲ ዘላ ክሬት ጂሜል ኣካውንት ዘላ ኣብኣ ጠዊቕና ናብኣ ክንኣቱ ኢና ማለት እዩ። ብድሕሪኡ ከምዚ ኢሉ ክመፀና እዩ፣ እዚ ክሬት ጂሜል ኣካውንት ዘሎ ማለት እዩ። ኣብዛ ማእከል ንሪኣ ዘለና ክሬት ኣን ኣካውንት ዘላ ኣብኣ ክንጥውቕ ኢና። ድሓር ክሬት ጉግል ኣካውንት ኢሉ ከምዚ እቲ ናትና ሓበሬታ ክንመልእ ዕድል ክበና እዩ ማለት እዩ። ከም ንሪኦ ዘለና ኣብታ ቀዳመይቲ ፈርስት ኔም ዘላ እቲ ስምና ክንመልኦ ኢና ማለት እዩ። ስለዚ ኣነ ብዚ ስመይ ክመልኦ እየ ሕጂ። ኣብዛ ካልኣይቲ ከዓ ላስት ኔም ብለና ኣሎ፣ ስም ኣቦና ማለት እዩ። ግዴታ ኣይኮነን ግን ክንመልኦ ንኽእል ኢና። ዋላ እቲ ስም ኣቦና ጥራይ ዘይኮነ፣ ንኣብነት ንትካል እንተ ደኣ ደሊናዮ እቲ ኣካውንት ወይ ንካልእ ካልእ ነገር ካልእ ስም ዋላ ክንመልኦ ንኽእል ኢና። ግድን ስም ኣቦኻ ትመልኦ ማለት ኣይኮነን ማለት እዩ። ዝኾነ ዓይነት ስም ክንገብረሉ ንኽእል ኢና። ድሕሪኡ ኔክስት ምስ በልናዮ እቲ ናትና ቤዚክ ኢንፎርሜሽን ክንመልእ ዕድል ክትበና እያ። እሱ ካብዚ እቲ ናትና ዝተወለድናሉ መዓልቲ፣ ወርሒ ክሳብ ዓመተ ምህረት ማለት እዩ ክንመልኦ ኢና ኣብዚ። ብድሕሪ ኣብዚ ድማ ኣብዚኣ ጀንደር ትብል ዘላ ድማ ንሕና እቲ ወዲ ተባዕታይ ዲኻ ጓል ኣንስተይቲ ኣብዚ ክንህብ ክንመልኦ ኢና ማለት እዩ። ድሕሪኡ ኔክስት ንብላ። ብድሕሪ እዚ ከምዚ ምስ መፀና ኣብዚኣ ክሬት ጂሜል ኣድረስ ዘላ እዛ ቀዳመይቲ ኣብኣ ጠዊቕና ኔክስት ክንብላ ኢና ማለት እዩ። ብድሕሪኡ ከምዚ ኢሉ እቲ ባዕሎም እትዮም ጉግል ማለት እዩ ክንመርፅ ካብቲ ምስ ናትና ስም ዝተኣሳሰር ምርጫ ክቡና እዩ ማለት እዩ። ጂሜል ክንጥቀመሉ ንኽእል፣ እዛ ቀዳመይትን ካልኣይትን ዘላ ማለት እዩ ክንመርፅ ንኽእል ኢና። እዛ ሳልሰይቲ ድማ እንተ ደኣ ናትና ባዕልና ዝሰራሕናዮ ኢሜይል ባዕልና ክንሰርሕ እንተ ደኣ ደሊና ኣብኣ መሪፅና ባዕልና ስም ክንባ ንኽእል ኢና። ኣነ ግን ኣብዚኣ እታ ቀዳመይቲ ስለ ደስ ዝበለትኒ ንሳ መሪፀ ኣለኹ ማለት እዩ። ንስኹም ከዓ ናትኩም ክትመልእዎ ትኽእሉ ኢኹም። ብድሕሪኡ እቲ ናትና ፓስወርድ፣ እቲ ኮድ ማለት እዩ፣ እሱ ክንመልእ ዕድል ሂባትንላ ማለት እዩ። እንታይ ኢና ክንገብር? ኣብዛ ቀዳመይትን ኣብዛ ካልኣይትን ሓደ ዓይነት፣ ሓንቲ ዓይነት ፓስወርድ ኢና ክንመልእ ማለት እዩ። ከምዚ ብላዕሊ ንሪኦ ዘለና ከዓ እንታይ እዩ ዝብለና ዘሎ? እቲ ፓስወርድ ሕውስዋስ ናይ ኣልፋቤት፣ እቲ ናይ ቁፅሪ፣ ሳልሳይ ከዓ እቲ ናይ ከምዚ ስፔሻል ሲምቦልስ ማለት ከምዚ ኤንድ ወይ ኣስካላ ድዩ ወይ ነጥቢ ወይ ፖይንት ወይ እቲ ኮማ ማለት እዩ። ዝተፈላለዩ ከምኡ ጌርና ክንሕውሰሉ ከም ዘለና እዩ ዝሕብረና ዘሎ። ስለዚ ብከምኡ ዝተመልአ ጌርና እቲ ቀዳመይትን እቲ ካልኣይትን ሓደ ዓይነት ኮድ ክንመልኦ ኢና ማለት እዩ። እሱ ምስ መልአናዮ ኔክስት ክንብላ ኢና። ኦኬ፣ ከም ንሪኦ ዘለና ሕጂ እቲ ንዓይ ኣይሕለፈንን ማለት እዩ። እቲ ናተይ ፓስወርድ ቁሩብ ፅቡቕ ኣይኮነን ፀኒሑ ማለት እዩ። ስለዚ ግድን ከብዝሖ ወይ ስፔሻል ነገር ክውስኸሉ ኣለኒ። ስለዚ ሕጂ ኣዕረዮ ኣለኹ። እንደገና ኔክስት ክብላ እየ። ኦኬ፣ ሕጂ ኣሕሊፋትንላ ማለት እዩ። ስለዚ ኣብዚ ኸ እንታይ ዝብለና ዘሎ? ኣድ ሪካቨሪ ኢሜይል ዝብል ዘሎ እንታይ እዩ? ናትና ዝኾነ ካልእ ዓይነት ኢሜይል እንተ ደኣ ሃልዩና ኣብዚ ክንቦ ጽቡቕ እዩ ማለት እዩ። ንምንታይ ከዓ ዝጠቕመና ንሱ? እዛ ሕጂ ንሰርሓ ዘለና ኣካውንት ወይ እዛ ጂሜይል ማለት እዩ፣ እቲ ፓስወርድ ወይ እቲ ኮድ ኣብ ንርስዓሉ ግዜ ሓድሽ ኮድ ንክንሰርሓሉ ትሕግዘና ማለት እዩ። እዛ ኢሜይል እዛ ኣብዚኣ እንድሕር ተመሊእናያ እንታይ ዝገብር እሱ ድማ ንሕና ምዃንና ንመረጋገጺ ዝኾነ ዓይነት ቬሪፊኬሽን ኮድ ናብዛ ኢሜይል እዚኣ ክሰዱ ይኽእሉ እቶም ጉግል እሞ ድሓር እታ ኮድ ንሳ መሊእና ሓድሽ ፓስወርድ ክንሰርሓሉ ወይ ድማ ሪካቨር ክንገብሮ ነዚ ኢሜይልና ንኽእል ማለት እዩ። ስለዚ ኣነ ኣብዚኣ ስኪፕ ክብላ እየ ክሰግራ እየ፣ ስለ ዘይተድልየኒ እምበርከስ እዚ ኣካውንት ንሕጂ ነዛ ቪድዮ እየ ዝሰርሓ ዘለኹ። ንስኹም ግን ዝኾነ ካልእ ዓይነት ኢሜይል እንተ ደኣ ኣሊኩም ኣብዚኣ ክትምልዋ ኣገዳሲት እያ ማለት እዩ። ከምኡ እውን እቲ ናትኩም ቁፅሪ ቴሌፎን ማለት እዩ። ንሱ ከዓ እንታይ ዝጠቅም ልክዕ ከምኡ ድሓር እቲ ናትኩም ጂሜይል ወይ ድማ እቲ ኢሜይልኩም እንተ ደኣ ረሲዕኩሞ ሓድሽ ኮድ ኣብ ትሰርሕሉ ግዜ ነቲ ቬሪፊኬሽን ኮድ ዝኸውን ቁፅሪ ቴሌፎን በዚኣ ስለ ትሰርሓ ነበረት እዚኣ ምልኣያ ክብሉካ ክእሉ። ድሓር እቶም ጉግል ናብኡ ኮድ ይሰዱልና፣ እቲ ኮድ ኣብ ኣምፂና ድማ መሊእና ድማ ሓድሽ ኮድ ንሰርሓሉ ንኽእል ማለት እዩ። ብድሕሪኡ ኣብዚኣ ቀዳመይቲ ኣብዚኣ ጠዊቕና ኔክስት ክንብላ ኢና። እዚ እቲ ሰቲንግ ናይቲ ጉግል እዩ። ኔክስት ንብላ ማለት እዩ። ብድሕሪኡ እንደገና መሊሱ ከምዚ ኢሉ ክመፀና እዩ። እዚ ሪጀክት ክንብሎ ንኽእል ኢና ወላ ኣክሰፕት ክንብሎ ንኽእል ኢና ብዘየገድስ ኣነ ኣክሰፕት ኢለ ኣለኹ። እዚ እንታይ እዩ? ናትና ናይ ዩቱብ ሂስትሪ ድዩ ዋላ እቲ ካልእ ነገር ሴቭ ክገብረልና ከም ዝኾነ ማለት እዩ ዘለና ዘሎ። እንደገና መሊስና ኣብዚ ኮንፊርም ንብሎ ማለት እዩ። ፕራይቬሲ ኤንድ ተርምስ ድማ ኣብዚ ታሕቲ ወሪድና ኣግሪ ኢለ ክሓልፍ እየ ማለት እዩ። እዚኣ ኣይ ኣግሪ ዘለና እዚኣ ንጥቦ። ያ፣ ብድሕሪኡ ከም ንሪኦ ዘለና እቲኣ ጉግል ኣካውንት ዌልካም ኢላ መፂኣትንላ ማለት እዩ። ተኸፊታ ኣላ ማለት እዩ። እታ ጂሜይል ኣካውንት ተኸፊታ ኣላ። ብዘየገድስ ንምንታይ ኢና ክንጥቀመሉ ደሊና? ኣብ ፕሌይ ስቶር ዲና ሎጊን ክንገብረሉ ደሊና ወይ ሓዳሽ ሞባይል ዲና ክንከፍተሉ ደሊና ወይ ኢሜይል ዲና ብኡ ክንከፍት ክንጥቀም ደሊና ወይ ንካልእ ካልእ ናይ ጉግል ሰርቪስ ዲና ክንጥቀም ደሊና እዛ ኣካውንት እዚኣ ክንጥቀመላ ንኽእል ኢና ማለት እዩ። ኣብዚኣ ሓንቲ ዘይሓተተትኒ ስቴፕ ዘላ እንታይ እያ? ምናልባሽ ንዓኹም ክትሓተኩም ትኽእል ማለት እዩ። እንተ ደኣ እቲ ብራውዘር ወይ ድማ እቶም ጉግል እስኻ ሰብ ዲኻ ወላ ሮቦት ተጠራጢሮም እንዳሰራሕናያ ከለና ንዓይ ኣይሓተተትንን፣ ግን እንዳሰራሕኩማ ከለኹም ኣብ መገዲ ከለኹም እዛ ኣካውንት እንዳሰራሕኩማ ከለኹም ቁፅሪ ቴሌፎንኩም ምልኡ ክብለኩም ይኽእል እዩ ማለት እዩ። ስለዚ ንምንታይ እዮም ንሱ ድማ ዝጥቀምሉ? ሮቦት ዲኻ ሰብ ንመረጋገፂ ማለት እዩ። እቲ ቁፅሪ ቴሌፎን ናትኩም ምስ መላእኩማ ኮድ ናብቲያ ሞባይልኩም ክሰድልኩም እዮም። እቲ ኮድ ድማ ሽዑ ኣብዚ ትመልእዎ ማለት እዩ። ብኸማ እቲ ኣካውንት ክትሰርሕዋ ትኽእሉ ማለት እዩ። እዚ ኣብዚኣ ሕጂ ዝገበርናያ ኣይሓተተትንን። ኩሉ ግዜ ኣይኮነን ዝሓትት፣ ሓንሳብ ሓንሳብ እዩ ዝሓትት። ስለዚ ኣባኹም ምናልባሽ ተሓቲታትኩም ከማ እታ ናትኩም ቁፅሪ ቴሌፎን መሊእኩም ክትሓልፍዋ ትኽእሉ ኢኹም ማለት እዩ። እምበኣርከስ ናይ ሎም ቪድዮ እዚኣ እያ ነይራ። ሓጊዛትኩም ክትከውን ተስፋ ይገብር። እቶም ዝፈተኹማ ላይክ፣ ሼር ክትገብርዋ ብትሕትና ይሓትት። እቲኦም ሳብስክራይብ ዘይገበርኩም ከዓ ኣብ ቀጻሊ ከምዚ ዓይነት ቪድዮታት ምክትታል ሳብስክራይብ ክትገብሩ ይላበወኩም። ካልእ ዝኾነ ዓይነት ሕቶ ወይ ርእይቶ ምስ ዘለወኩም ኣብቲ ኮመንት ሴክሽን ክትጽሕፉለይ ትኽእሉ ኢኹም። እንተ ደኣ ብኖርማል ብጽሕፈት ዝምለስ ተኾይኑ ብጽሕፈት ገይረ ክምልሰልኩም ወይ ክሕግዘኩም ክፍትን እየ። እንተ ደኣ ቪድዮ ዘድሊ ተኾይኑ ከኣ ብቪድዮ መልክዕ እንዳሰራሕኩ ነቲ ሕቶታትኩም ክምልስ ክፍትን እየ ማለት እዩ። ኣብ ቀጻሊ ብኻልእ ቪድዮ ክሳብ ንራኸብ፣ ቻው።